ሰላም፣ ከመይ ኣለኹም? ከመይ ትኾኑ ኩልኹም ተኸታተልቲ ናይዛ ቻነል እዚኣ? ምሳኹም ዘለኹ ኣቤል እየ። ሎማዓንቲ ከዓ ንኹልና ክሕግዘናን ከዕብየና ንኽእል እዩ ዝበልኩ ሓንቲ ኣርእስቲ ሒዘልኩም መፅእ ኣለኹ። ናይ ሎማዓንቲ ኣርእስትና ፉልፊልመንት ወይ ከዓ ምሉእነት ንክህልወና ዘድልያና ኣዝየን ወሰንቲ ዝኾና ሓሙሽተ ነጥብታት ሓደ ብሓደ ክንዝርዝር ኢና። ቅድሚ ጅማርና ግን እቶም ንመጀመርያ ናብ ቻነል ትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ካታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ክንወር ከለና ኖቲፊኬሽን ክመፀኩም። ክሳዕ መጨረሻ ሪኢኹማ እንድሕር ፈቲኹማ እዛ ቪድዮ ከዓ ላይክ ኤንድ ሼር ምግባርኩም ኣይትረስዑ። ሕጂ ብቐጥታ ናብታ ቪድዮና ንኸይድ። ኦኬ፣ እምበኣር ከምዚ ኣቐድም ኣቢለ ዝነገርኩኹም ምሉእነት ንክህልወና፣ ምሉእ ህይወት ንክህልወና ዘድልያና ሓሙሽተ ኣዝየን ወሰንቲ ዝኾና ነጥብታት ኣለዋ። ሎማዓንቲ ሰን ክንዝርዝር ኢና። እዚ ማለት ልክዕ ከም ሓንቲ መኪና ኣርባዕተ ጎማ ዘለዋ እሞ ከዓ ሓደ ጎማ እንድሕር ነፊሱ እታ መኪና ክትከይድ ዘይትኽእል፣ ክትከይድ እንድሕር ፈቲና ከዓ ኮምፈርት ዘይብሉ ዝስምዓና፣ ልክዕ ከምኡ እዚ ከዓ እዘን ሓሙሽተ ኣብ ህይወትና ኣገደስቲ ዝኾና ነጥብታት ሓንቲ ካብኣተን እንድሕር ጎዲላ ፉልፊልመንት ክስምዓና ኣይክእልን እዩ። ጎደሎነት፣ ጎደሎ ዘለና ኮይኑ ይስምዓና፣ ምሉእነት ዝበሃል ስምዒት ኣብ ውሽጥና ክፍጠር ኣይክእልን እዩ። ስለዚ እዘን ሓሙሽተ ነጥብታት ኣዝየን ወሰንቲ ዝኾና ነጥብታት እየን። ሓደ ብሓደ ከመይ ምዃነን ክንርኢ ኢና። እንታይ ከ ክንገብር ኣለና ንዕኡ ንኸነዕብዮ ወይ ከዓ ዲቨሎፕ ንኽንገብሮ ከዓ እንታይ ከም ዘለና ክንርኢ ኢና ማለት እዩ። ኦኬ፣ ሶ በታ ቀዳመይቲ ንጀምር። እታ ቀዳመይቲ ስፒሪቹዋሊቲ፣ መንፈሳዊ ህይወትና እዩ። ገለገለ ሰባት መንፈሳዊ ህይወትና ብዙሕ ኬር ኣይንህቦን ኢና፣ ጅስ ኢልና ናብ ስራሕ ናብ ካልእ ነገራት ጥራይ ኢና ንጎይ። እንተኾነ ግን መንፈሳዊ ህይወትና ኣዝዩ ኣዝዩ ወሳኒ እዩ። ንሕና ደቂ ሰባት ብሰለስተ ነገራት ዝቖምና ኢና። እሱ ከዓ እቲ ሓደ ፊዚካል ባዲ፣ እዚ ኣካላትና ንሪኦ ዘለና፣ እቲ ካልኣይ ኣእምራዊ፣ ሳልሳይ ከዓ መንፈሳዊ ህይወትና እዩ። እቲ ህያው ዝኾነ ከዓ እቲ መንፈሳዊ ማንነት ናህና እዩ። ንሕና ናይቲ መንፈሳዊ ማንነት ናህና ነፀብራቕ ኢና ወይ ከዓ ማኒፌስቴሽን ኢና ኣብዚ ዘለና። ስለዚ እሱ ቬሪ ኢምፖርታንት ስለ ዝኾነ እሱ ብፅቡቅ ጌርና ቴክ ኬር ክንገብሮ፣ ምስ ፈጣሪ ዘለና ሪሌሽንሽፕ ብትኽክል ብግቡእ ክንሕዞ። ምክንያቱ ክንፍጠር ከለና ፈጣሪ ካብ ጭቃ ሰሪሕና ድሕሪኡ እፍ ምስ በለና፣ መፅሓፍ ቅዱስ ከም ዝብሎ እቲ ሰብ ህያው ሰብ ኮነ እዩ ዝብሎ። ስለዚ እቲ ህያው ክንከውን ዝገበረና እቲ ኡፍ ዝበለና ስፒሪቹዋል መንፈስ ናይ ፈጣሪ ስለ ዝኾነ እሱ እዩ እቲ ዝበለፀ ማንነትና። እቲ ምስ ፈጣሪ ኮኔክት ክንገብር ዝሕግዘና ከዓ እሱ ስለ ዝኾነ እቲ ምስቲ ሶርስ ናህና፣ ምስቲ ምንጪ ናህና ኮኔክት እንድሕር ዘይኮይንና እቲ ኢነር ፒስ ዝበሃል፣ እቲ ናይ ውሽጢ ሰላም ዝበሃል ክንረኽቦ ኣይንኽእልና። ንስሕቕ ንኽእል፣ ሕጉሳት ክንመስል ንኽእል፣ ግን ሰላም ኣብ ውሽጥና ኣይህልወናን እዩ። ምክንያቱ እቲ ምንጪ ሰላም፣ ምንጪ ሓጎስ እሱ ስለ ዝኾነ ኣብ ውሽጥና ሰላም ክህልወና እሞ ከዓ ኩሉ ነገር ኢንጆይ ክንገብሮ እንድሕር እንደሎ ኮይንና ግን እቲ መንፈሳዊ ህይወትና ብሉፅ ክኸውን ኣለዎ። ነፍሲ ወከፍ መዓልቲ እንዳዕበናዮ ብኡ ከዓ እንዳዓበና ክንከይድ ክንክእል ኣለና። እዚኣ ኣዝያ ወሳኒት ዝኾነት ነጥቢ መንፈሳዊ ህይወትና እዩ። እቲ ካልኣይ ሄልዝ እዩ፣ ጥዕና እዩ። ጥዕናና ኣዝዩ ወሳኒ ነገር እዩ። ምክንያቱ እንድሕር ጥዕና ዘይብልና ክንሰርሕ ኣይንኽእል፣ እቲ ዝሰራሕናዮ እውን ኢንጆይ ክንገብሮ ኣይንኽእል፣ ሓጎስ ዝበሃል ክህልወና ኣይክእልን እዩ። ምክንያቱ እቲ ጥዕና እንድሕር ዘይብልካ ክትሰርሕ እውን ብግቡእ ክትሰርሕ እውን ኣይትኽእልን። ገለገለ ሰባት ጥዕና ባዕሉ ዝመፅእ ዝኸይድ ይመስሎም ሰባት ኣለዉ። ባይ ዘ ወይ ብዛዕባ ጥዕና ነብሱ ዝኸኣለ ሰፊሕ ቪድዮ ክገብር ደስ ምበለኒ። እንድሕር ክገብረልኩም ደሊኹም ኣብ ኮመንት ፀሓፉለይ፣ ነብሱ ዝኸኣለ ቪድዮ ክገብረልኩም እየ። ቅድሚ ሕጂ ኣነ ብዛዕባ ናይ ዕዉታት ሰባት ከፅንዕ ከለኹ፣ መፅሓፍቲ ከንብብ ከለኹ፣ ገለገለ ሰባት "I'm very healthy, wealthy and happy person" እየ ክብሉ ከለዉ፣ ዋት? ኦኬ፣ ሕጉሳት ክኾኑ ይኽእሉ እዮም፣ ዌልዚ ከዓ ሰሪሖም ከምፅኡ ይኽእሉ እዮም። ዋት ዳዝ፣ እንታይ ማለት እዩ ሄልዚ እየ ክብሉ ማለት ሲ? ጥዕናስ በጋጣሚ ክኸይድ ዝኽእል፣ ባዕሉ ክመፅእ ዝኽእል ኮይኑ ይስማዓኒ ነይሩ፣ ግን ከምኡ ኣይኮነን። ጥዕና ባዕልና ክንሰርሓሉ ዝግባኣና፣ እዚ ዳይሬክት ኮኔክሽን ኣለዎ ምስቲ ስፒሪቹዋሊቲ፣ ምስቲ መንፈሳዊ ህይወትና። ምክንያቱ ንሕና ናይቲ መንፈሳዊ ህይወትና ነፀብራቕ ኢና እንድሕር ኢልና፣ እዚ ብግቡእ ድሕሪ ተታሒዙ ነዚ ኣፌክት ስለ ዘለዎ ማለት እዩ። ኦኬ፣ ሶ ቀዳመይቲ ኣዝያ ወሳኒት ነገር ጥዕናና ብግቡእ ፅቡቕ ጥዕና ምእንቲ ክህልወና ኤነርጂና እዩ። ኤነርጂና እንታይ ዝኣመሰለ ኤነርጂ፣ ከመይ ዝመሰለ ኤነርጂ ዘለና፣ ሎወር ዝኾነ ኤነርጂ፣ ኔጌቲቭ ዝኾነ ኤነርጂ ሒዝና ዲና ንኸይድ፣ ቂም፣ ፅልኢ፣ ቅርሕንቲ፣ ከምኡ ዓይነት ነገር ኤነርጂ ዲና ሒዝና ዘለና ወይስ ፍቕሪ፣ ሓጎስ፣ ፖዚቲቭ ዝኾነ ኤነርጂ ኢና ሒዝና ዘለና? እዚ ኣዝዩ ወሳኒ እዩ። እንድሕር ኔጌቲቭ ኤነርጂ ኣለና ብቐሊሉ ብሕማም ክንጥቃዕ ንኽእል ኢና። ካብ ዕለት ናብ ዕለት ከዓ ኣብ ሕማም ኢና ክንነብር። እንድሕር ፖዚቲቭ ኤነርጂ ኣለና ግን እቲ ሕማም ዝበሃል ኣብዚ ኤነርጂ እዚ ሰርቫይቭ ክገብር ስለ ዘይክእል ጥዕና ክህልወና ከዓ ኣዝዩ ግድን እዩ ዝኸውን ማለት እዩ። እዚ ሓደ እዩ። ካልኣይ ኣመጋግባናን ስፖርትን እንድሕር ወሲኽና ኣሎ ከዓ ስትሮንግ ማስልና ቢልድ ይኸውን፣ ድሕሪኡ ከዓ ዝኾነ ሕማም ከዓ ክንፃወር ንኽእል ማለት እዩ። ስለዚ እዚኣ ካልኣይቲ ኣዝያ ወሳኒ ዝኾነት ከዓ ሄልዚ ጥዕናና እዩ ማለት እዩ። ኦኬ፣ እታ ሳልሰይቲ ፋይናንስ እዩ፣ ምስ ገንዘብ ዘለና ርክብ እዩ። ኣብዚ እውን ብዙሓት ሰባት ድኹም ዝኾነ ፍልጠትን ዓቕምን እዩ ዘለዎም። ምክንያቱ ፋይናንስ ጀስት ኣብ ስራሕ ጥራይ ኢና ነጥፍኦ እምበር ብኡ ክንዓቢ ከም ዘለና፣ ብኡ ክንመሃር ከም ዘለና ኣይፈልጡን እዮም። ገንዘብ ነብሱ ዝኸኣለ ናቱ ዝኾነ ሳይኮሎጂ ዘለዎ፣ ናቱ ዝኾነ ዓውዲ ክፅናዕ ዘለዎ እዩ። ምክንያቱ እንድሕር ዋላ ጥዕና ሃሊካ፣ ፋሚሊ ሃልዮምኻ፣ እንድሕር ብገንዘብ ካብ ወርሒ ናብ ወርሒ ትሽገር ኮንካ፣ እንድሕር ንገንዘብ ንስድራኻ ዝግብኦም ክትገብረሎም ዘይትኽእል ኮንካ፣ ድሕር ኣብ ሕፅረት ትነብር ኣለኻ፣ ሓጎስ ክስምዓካ ኣይክእልን እዩ፣ ሙሉእነት እውን ክህልወካ ኣይክእልን እዩ። እዚኣ ኣዝያ ወሳኒ ዝኾነት ነጥቢ እያ። እዚ ከዓ ኩሉ ግዜ ክንሰርሓሉ ዘለና፣ ከመይ ጌርና ኢና ገንዘብ ኣታዊና ክነዕቢ ንኽእል። ብዛዕባ እዚ ኣዝዩ ብዙሕ ቪድዮ ስለ ዝገበርኩ ኬድኩም ክትርእይዎ ትኽእሉ ኢኹም። ፋይናንስ ኣዝዩ ወሳኒ ዝኾነ ፖይንት እዩ። ኣብ ህይወትና ሙሉእ ንክንከውን ዘድልየና ከዓ ሓደ ኣዝዩ ወሳኒ ዝኾነ ነጥቢ እዩ። ሰለስተ ጠቒስና ኣለና፣ ናብታ ራብዐይቲ ንኸይድ። ራብዐይቲ ፋሚሊ እዩ፣ ቤተሰብ እዩ። ብዙሓት ሰባት ብስራሕ ምኽንያት፣ ብኻልእ ብዝተፈላለየ ምኽንያት፣ ሃብቲ ክድልቡ ይሰርሑ፣ ይጎዩ፣ ይርህፁ። ድሓርቲ ሃብቲ ዝበሃል መሰምፅኦ ጥው ኢሎም ተራእዩ፣ ግን ፋሚሊ የለን፣ ቤተሰብ የለን፣ ጥዕንኦም እውን የለን። ነዚ ገንዘብ ከምፅኡ እዚ ኩሉ ዋጋ የኽፍልዎ፣ ግን ከምኡ ክኸውን ኣይግብኦን። ምክንያቱ እዚ ሕጂ ሓንሳብ እንድሕር ከይዱ ብገንዘብካ ኸውን ከተምፅኦም ዘይትኽእል ነገር ስለ ዝኾነ። ስለዚ ፋሚሊ፣ ብፍላይ ድሕር ቆልዑት ኣለኹም፣ ስድራ እንድሕር ኣለኹም፣ እቶም ቆልዑት እንድሕር ሓንሳብ ዓብዮም ጎቢዞም ብድሕሪኡ that's it, it's too late። እንድሕር ተባላሽዮም፣ ብፍላይ ባህርያቶም እንድሕር ኣባላሽዮም፣ ኣብዚ ዘለናይ ግዜ ከዓ ብጣዕሚ ምጥንቃቕን ግዜ ምሃብን ዘድልዮም ግዜ ስለ ዝኾነ፣ እንድሕር ግዜ ዘይሂብናዮም፣ እንድሕር ሓንሳብ ኦልሬዲ ጎቢዞም ዓብዮም፣ that's it፣ ድሕሪኡ ከነዕርዮ ኣይንኽእልን። It's too late። ልክዕ ከምዚ ሓንቲ ተኽሊ ብንእሽተያ ተኸናኺንካ እንድሕር ዕቢኻ ቀጢላ ትዓቢ፣ ተዘይኮይኑ ግን እንድሕር ጎቢጣ ሓንሳብ ምስ ዓበየት ወላ ሓንቲ ገረብ ምስ ኮነት ወላ ሓንቲ ክንገብራ ስለ ዘይንኽእል ማለት እዩ። ከምኡ እዩ። ቆልዑት ከዓ ብንእሽተዮም መንነቶም ቢውልድ ጌርና ካብ ንእስነቶም እቲ ዝግባእ ማንነት እንዳስረፅና እንድሕር ዕቢናዮም ድሕሪኡ ብዙሕ ፀገም ኣይክህልዎን እዩ። እንተኾነ ግን ድሕሪ ሓንሳብ ጎቢዞም፣ ድሕሪ ሓንሳብ ዓብዮም፣ ድሕሪ እቲ ግዜ ሓንሳብ ሓሊፉ it's too late። So family is very important። ኩሉ ግዜ ክስራሓሉ ዘለዎ ነገር እዩ። ድሕሪ ሓዳር ኣለኩም፣ ሓዳርኩም ኩሉ ግዜ ክስራሓሉ ዝግብኦ ነገር እዩ። ቆልዑት ድሕሪ ኣለኹም ከምኡ ምስ ስድራኹም ምስ ኣሕዋትኩም ነብሱ ዝኸኣለ ኣዝዩ ወሳኒ። ድሕሪ ሰላም ዘይብልኩም ኣብ ፋሚሊኹም፣ ድሕሪ ኣብ ስድራኹም ኣብ ቤተሰብኩም ድሕሪ ሰላም ዘይብልኩም፣ ዋላ ገንዘብ ሃለኹም ዋላ ካልእ ነገር ጥዕና ሃለኹም፣ እቲ ሰላም ኣይመፅን እዩ። ሕጉሳት ክትኮኑ ኣይትኽእሉን ኢኹም። እቲ ሙሉእነት የለን ማለት እዩ። ስለዚ እዚ ኸዓ ፋሚሊ። እታ ሓምሸይቲ፣ ብዙሓት ሰባት ዘይግደሱላ፣ ገለገለ ሰባት እውን ሮንግ ዝኾነ ርድኢት ሒዞም ዝሪኦም ኮሚኒኬሽን፣ ምስ ሰባት ዘለና ርክብ። ገለገለ ሰብ ገንዘብ ተለኒ እንታይ ገደሰኒ ናይ ሰብ፣ I don't care ዝብሎ። No, that's wrong። ነብስና ክንፈትሽ ንኽእል ኢና። Check yourself። እንድሕር ተሓጒስኩም ናብ መን ኢኹም ትድውሉ? ናብ ሰብ ኢኹም ትድውሉ። እንድሕር ሓዚንኩም ናብ መን ኢኹም ትድውሉ? ናብ ሰብ ኢኹም ትድውሉ። ኣብ ሓጎስናን ኣብ ሓዘናን ኣብ ዝኾነ ሲትዌሽን ሰብ ኢና ንደሊ። ኣብ ተጨነቕናሉ እዋን ሰብ ኢና ንደሊ። ገንዘብ ኣለካ ማለት ሰብ ኣየድልየካን እዩ ማለት ኣይኮነን። እዚ ሮንግ ዝኾነ ፍልስፍና እዩ። ከምኡ ዓይነት ኣተሓሳስባ ክህልወና ይብሉ። ገንዘብ ነብሱ ዝኸኣለ እዩ፣ መሳርሒ እዩ፣ ቱልስ እዩ፣ ንኸይንሽገር ዝሕግዘና እዩ። ንሕና ግን ሰባት ኢና፣ ምስ ሰባት ኢና ንነብር። ሰባት ከዓ ክብሪ ዘለዎም ብኣምሳል ፈጣሪ ዝተፈጠሩ ፍጡራት እዮም። ስለዚ ምናልባት ሓደ ሰብ ኣብ ድኽነት ክህሉ ይኽእል እዩ፣ ፈጣሪ ሓጊዝዎ ከዓ ናብ ሃብቲ ክመፅእ ይኽእል እዩ። ብኡ ይኮናን ጃጅ ንገብሮ። ግን ንሕና ደቂ ሰባት እንድሕር ተሓጒስና ናብ ሰባት ኢና ንኸይድ፣ እንድሕር ሓዚና ናብ ሰባት ኢና ንኸይድ። ገለገለ ሰባት I don't care ናይ ሰባት፣ I don't care ክብሉ ስለ ዝሰምዖም that's wrong። ማለት ብዛዕባ ሰባት ሓሳባት ዘይንግደሰሉ ግዜ ኣሎ። ብዛዕባ ሰባት ኣይኮናን ዘይንግደስ፣ ብዛዕባ እቲ ሓሳባቶም ኢግኖር ክንገብሮ ንኽእል ኢና፣ እቲ ሓሳባቶም ሪጀክት ክንገብሮ ንኽእል ኢና እንድሕር ንዓና ዘይጠቕመና ኮይኑ። ሰባት ግን ወይ ከዓ ኣዝዮም ኔጌቲቭ ዝኾኑ ሓደገኛ ቶክሲክ ዝኾኑ ሰባት እንድሕር ኮይኖም ካብኦም ክንርሕቕ ንኽእል ኢና። ካብኦም ርሒቕና ማለት ግን ካብ ሰብ ርሒቕና ማለት ኣይኮነን። ዝተወሰኑ ሰባት እንድሕር ሕማቕ ባህሪ ኣለዎም ካብኦም ክንርሕቕ ንኽእል ኢና። ግን ካልኦት መሓዙታት ጥዑያት ንዓና ዝመስሉ ሰባት ኣለዉ። ከምቲ ኣቐዲመ ዝነገርኩም ክንሕጎስ ናብ ሰባት ክንሓዝን ናብ ሰባት ስለ ዝኾነ ህይወትና ከዓ ምስ ሰባት ዝተተሓሓዘ ስለ ዝኾነ እዚ ከዓ ኣዝዩ ወሳኒ ኮሚኒኬሽን ምስ ሰባት ዘለና ርክብ። By the way ኣብዚ ኮሚኒኬሽን ክልተ ነጥብታት ኣለዋ ኣዝየን ኣዕነውቲ ዝኾና ንኮሚኒኬሽን። እዚአን ክልተ ነገራት እዚአን እንድሕር ዲቨሎፕ ጌርናየን ኮሚኒኬሽንና ኣዝዩ ዕዉት ክኸውን ቀሊል ዝኾነ። እዚኣ ነብሳ ዝኸኣለት ሓፃር ቪድዮ ክገብረልኩም እየ። እንድሕር እሳ ክገብረልኩም ትደልዩ ኮንኩም ኣብቲ ኮመንት ሓሳብኩም ግለፁልና ማለት። So እዚአን ሓሙሽተ ነገራት እዚአን ኣዝየን ወሰንቲ ዝኾና ሙሉእነት ኣብዚ ምድሪ ክንነብር ከለና ንደልዮ ነገር እንድሕር ሃልዩ ሙሉእነት እዩ። ሙሉእ ዝኾነ ህይወት ክህልወና እዩ። ሰላም፣ ዕጋበት፣ ሓጎስ ዘለና ሰባት ክንከውን ኢና። ከምኡ ንክንከውን ከዓ ዘድልዩና እዞም ሓሙሽተ ዝኾኑ ፖይንት እዮም። ካብዞም ሓሙሽተ ሓንቲ እንድሕር ጎዲላ ልክዕ ከምዛ ዓንተወይ ዝነገርኩኹም መኪና ጎማ ሓደ ተነፊሱ ወይ ድሕሪ ተተኪሱ ክትከይድ ዘይትኽእል እታ መኪና ልክዕ ከምኡ ዓይነት ሽግር ኢና ንፈጥር። እዚ ከዓ ኣዝዩ ሓደገኛ ሙሉእነት ዘይብልና ንክንከውን ከዓ ዝተቓላዕና ኢና ንኸውን። ሙሉእነት ክህልወና እንድሕር ኮይኑ እዘን ሓሙሽተ ነጥብታት ኩሉ ግዜ ህይወትና በዘን ሓሙሽተ ነጥብታት ክንምርምረን ኣለና። መንፈሳዊ ህይወተይ ከመይ ዝመሰለ እዩ? Am I connected? ምስ ፈጣሪ ኮኔክትድ ድየ? ሰላም ኣለኒ ድዩ? ድሕሪ ምስ ፈጣሪኻ ኮኔክት ኮንካ ይውደቕ ይተስእ ሽግር የጋጥም ልክዕ ኣብ መሰረት ዘለዎ ኢኻ ትኸውን። ድሕሪኡ ዝኾነ ነገር ኣየናውፀካን እዩ ማለት እዩ። ዋይ? ኣብቲ መሰረትካ ብትኽክል ተተኺልካ ስለ ዘለኻ። እንድሕር ጠልጠል ኢልካ ጸኒሕካ፣ ኣብ ሑጻ እንድሕር ጸኒሕካ ግን ዝመጸ ከላግዓካ እዩ ማለት እዩ። ስለዚ ከምኡ ንኸይንኸውን ቀንዲ ዘድልየና ምስ ፈጣሪና ኮኔክትድ ምዃን እዩ። እዚኣ ኩሉ ግዜ ጸቐጡላ። ካልኣይ ጥዕናና እዩ። ጥዕናና ከም ዝነገርኩኹም ኩሉ ግዜ ቢ ፖዚቲቭ፣ ፖዚቲቭ ኤነርጂ ሒዝና ንጓዓዝ፣ እቲ ጥዕናና ዝተሓለወ ምእንቲ ክኸውን። ሰርቫይቭ ክገብር ኣይክእልን እዩ። ፖዚቲቭ ኤነርጂ ኣብ ዘለዎ ሰብ ሕማም ሰርቫይቭ ክገብር ኣይክእልን እዩ። So that's very important። ብድሕሪኡ ፋይናንስ ኣዝዩ ወሳኒ ዝኾነ ኣርእስቲ እዩ። ፋሚሊ ኤንድ ኮሚኒኬሽን። እዚአን ሓሙሽተ ነገራት ኩሉ ግዜ ነፍሲ ወከፍ መዓልቲ በዚ ነብስና ክንፍትሽ የገድሰና። Go ahead። ካብዘን ሓሙሽተ ሎማዓንቲ ዝረኣናየን ነጥብታት ኣየነይቲ ድኽምቲ ጎንኻ ጸኒሓ ወይ ድኽምቲ ጎንኺ ጸኒሓ? ኣበይ ደኺምካ ጸኒሕካ? ኣብ ኮመንት ግደፉልና። ክልተ ነገራት፣ ሓንቲ በዚኣ ኦ ኣብዚስ ንፉዕ እየ፣ እዚኣ ብልጽቲ ጎነይ እያ ትብልዋ፣ እታ ሓንቲ ኸኣ ኣብዚኣስ ደኺመ ጸኒሐ ከመሓይሽ ኣለኒ ትብልዋ። ክልተ መሪጽኩም ኣብ ኮመንት ግደፉልና። ኣነ ኸኣ ክርእዮ እየ። ምስኡ ዝተሓሓዝ ክሕግዘኩም ዝኽእል ዝበልኮ ቪድዮ ኸኣ ኣብ ቀጻሊ ሒዘልኩም ክመጽእ እየ። ከምቲ ኣቐዲመ ዝነገርኩኹም፣ እዛ ቪድዮ እዚኣ ጠቓሚት እያ ኢልኩም ድሕሪ ሓሲብኩም፣ ናብ ብዙሓት ሰባት ምእንቲ ክበጽሕ ላይክ ከምኡ ሼር ምግባርኩም ኣይትረስዑ። ቀጻሊ ራኽበና።